ደሓን ዶ ጸኒሕኹም? ካብ ወታደራዊ ኮማንድ ትግራይ ዝበጽሐና መግለጺ ዜና ዓወት። ጸላኢ ጅግና ሰራዊትና ብወፍሪ ጸሓይ ብራቕ ዝጀመሮ መጠነ ሰፊሕ መጥቃዕቲ ንምዕጋት ሰፊሕ ርብርብ ከካይድ ቀንዩ እዩ። ጸላኢ ኩሎም ዓይነታት ምድላው ገይሩን ኣለኒ ዝበሎ ሓይሊ ኣዋፊሩ ብመዓት ፈኸራ ተዓጂቡ ኣብ ከባቢ ደብረ ታቦር ንዝበጽሐ ሓይልና ብድሕሪት ካብ ደሴ ብኩታበርን ወገል ጤናን ገይሩ ኣብ መንጎ ወልድያን ወረታን ዝርከባ ሓሙሲትን ጋሼናን ኣብ ዝበሃል ከባቢ ሽዱሽተ ክፍለ ሰራዊት ልዕሊ 11,000 ምልሻ ፍሉይ ሓይሊ ኣዋፊሩ ኣብ ክልቲኡ ከባብታት ብምቑጻር ሰራዊት ትግራይ ንምውቃዕ ተንቀሳቒሱ እዩ። ብኻሊእ ገጽ ኣብ መስመር ደሴ ኣብ መንጎ ወልድያን መርሳን ኣብ ትርከብ ስሪንቃ ትበሃል ቦታ ቆሪጹ መርሳ ዝርከብ ሓይልና ክወግእ ተሃንዲዱ ዝመጸን ናይ ፋሽስቲ ኣብይ ኣሕመድ ናይ ቁርጺ እዋን ሰራዊት ልዕሊ 3,000 ዝግመት ሪፐብሊካን ጋርድ ሓደ ኮማንዶ ብርጌድ ሓይሊ ኣዋፊሩ ናይ ሞትን ሕየትን ርብርብ ገይሩ እዩ። እንተኾነ ግና ጅግና ሰራዊትና ካብ ዕለት 13 ክሳብ 15 ነሓሰ ፍርቂ ለይቲ ንተኸታተልቲ ሰለስተ መዓልትታት ብዘካየዶ ጸረ መጥቃዕቲ ብክልቲኡ ኣንፈት ተንቀሳቒሱ ዝነበረ ድሁል ሰራዊት ኣብይ ኣሕመድ ሙሉእ ንሙሉእ ክድምሰስን ክበታተንን ገይርዎ ኣሎ። ቆረጻ ዝብል ወታደራዊ ስልቲ ክገብር እያ ዝሰምዑ ድሁላትን ዕሱባትን ጀነራላት ኣብይ ወዮ ክቆርጽ ዘዋፈርዎ ሰራዊቶም ንባዕሉ ተቖሪጹን ተጀፊዑን መእተውን መውጽእን ስኢኑ ካብ ጥቕሚ ወጻኢ ኮይኑ ኣሎ። ጅግና ሰራዊትና ብዘገርም ብልሓትን ጀግንነትን ውዲት ጸላኢ ብዘተኣማምን ደረጃ ክቕህም ካብ ምግባሩ ሓሊፉ ንቐጻሊ ወፍርታቱ ምቹው ኩነታት ክፈጥር ገይሩ ኣሎ። ኣብዚ ዕዉት ስርሒት ዝተረኸበ ዓወታት ዝርዝር ጸብጻባት ኣብ ቀጻሊ ከም ዝቐርብ ወታደራዊ ኮማንድ ሰራዊት ትግራይ ገሊጹ ኣሎ። ክብሪ ነዚ ንምእማኑ ዘጸግም ቅያን ጅግንነትን ፈጺሙ ተኣምር ዝሰርሐ ጅግና ሰራዊት ትግራይ። ትግራይ ትስዕር። ወታደራዊ ኮማንድ ትግራይ 16 ነሓሰ 2013 ዓመተ ምህረት። ኣነስ ኣይግዛእን እምቢ፣ ኣነስ ኣይስኮንን እምቢ፣ ኣነስ ኣይብርከኽን እምቢ፣ መንዴ ትግራዋይ እንዴ። እምቢ፣ ኣነስ ኣይግዛእን እምቢ፣ ኣነስ ኣይስኮንን እምቢ፣ ኣነስ ኣይብርከኽን እምቢ፣ መንዴ ትግራዋይ እንዴ። ካብ ወታደራዊ ኮማንድ ትግራይ ዝበጽሐና መግለጺ ዜና ዓወት። ጸላኢ ጅግና ሰራዊትና ብወፍሪ ጸሓይ ብራቕ ዝጀመሮ መጠነ ሰፊሕ መጥቃዕቲ ንምዕጋት ሰፊሕ ርብርብ ክገብር ቀንዩ እዩ። ጸላኢ ኩሎም ዓይነታት ምድላው ገይሩን ኣለኒ ዝበሎ ሓይሊ ኣዋፊሩ ብመዓት ፈኸራ ተዓጂቡ ኣብ ከባቢ ደብረ ታቦር ንዝበጽሐ ሓይልና ብድሕሪት ካብ ደሴ ብኩታበርን ወገል ጤናን ገይሩ ኣብ መንጎ ወልድያን ሓሙሲትን ወረታን ዝርከብ ሓሙሲትን ጋሸናን ኣብ ዝበሃላ ከባቢ ሽዱሽተ ክፍለ ሰራዊት ልዕሊ 11,000 ሚሊሻ ፍሉይ ሓይሊ ኣዋፊሩ ኣብ ክልቲኡ ከባብታት ብምቑራጽ ሰራዊት ትግራይ ንምውቃዕ ተንቀሳቒሱን ፈቲኑን እዩ። ብኻሊእ ገጽ ኣብ መስመር ደሴ ኣብ ዝርከብ ኣብ መንጎ ወልድያን መርሳን ትርከብ ስሪንቃ ትበሃል ቦታ ቆሪጹ መርሳ ዝርከብ ሓይልና ክወግእ ተሃንዲዱ ዝመጸ ናይ ፋሽስቲ ኣብይ ናይ ቁርጺ እዋን ሰራዊት ልዕሊ 3,000 ዝግመት ሪፐብሊካን ጋርድ ሓደ ኮማንዶ ብርጌድ ሓይሊ ኣዋፊሩ ናይ ሞትን ሕየትን ርብርብ ገይሩ እዩ። እንተኾነ ግና ጅግና ሰራዊትና ካብ ዕለት 13 ክሳብ 15 ነሓሰ ፍርቂ ለይቲ ንተኸታተልቲ ሰለስተ መዓልትታት ብዘካየዶ ጸረ መጥቃዕቲ ብኽልቲኡ ኣንፈት ተንቀሳቒሱ ዝነበረ ድሁል ሰራዊት ኣብይ ኣሕመድ ሙሉእ ንሙሉእ ክድምሰስን ክበታተንን ገይርዎ ኣሎ። ቆረጻ ዝብል ወታደራዊ ስልቲ ክግበር እያ ዝሰምዑ ድሁላትን ዕሱባትን ጀነራላት ኣብይ ወዮ ክቖርጽዎ ዘዋፈርዎ ሰራዊቶም ንባዕሉ ተቖሪጹ ተጀፊዑ መእተውን መውፅን ስኢኑ ካብ ጥቕሚ ወጻኢ ኮይኑ ኣሎ። ጅግና ሰራዊትና ብዘገርም ብልሓትን ጅግንነትን ውዲት ጸላኢ ብዘተኣማምን ደረጃ ክቕህም ካብ ምግባሩ ሓሊፉ ንቐጻሊ ወፍርታቱ ምቹው ኩነታት ክፈጥር ገይሩ ኣሎ። ኣብዚ ዕዉት ስራሕቲ ዝተረኸበ ዓወታትን ዝርዝር ጸብጻባትን ኣብ ቀጻሊ ከም ዝቐርብ ወታደራዊ ኮማንድ ሰራዊት ትግራይ ገሊጹ ኣሎ። ክብሪ ነዚ ንምእማኑ ዘጸግም ቅያን ጀግንነትን ፈጺሙ ተኣምር ዝሰርሐ ጅግና ሰራዊት ትግራይ። ትግራይ ትስዕር። ወታደራዊ ኮማንድ ትግራይ 16 ነሓሰ 2013 ዓመተ ምህረት። እምቢ፣ ኣነስ ኣይግዛእን እየ። እምቢ፣ ኣነስ ኣይስፈንን እየ። እምቢ፣ ኣነስ ኣይብርከኽን እየ። እምቢ፣ መንዴ ትግራዋይ እንዴ። እምቢ፣ ኣነስ ኣይግዛእን እየ። እምቢ፣ ኣነስ ኣይስፈንን እየ። እምቢ፣ ኣነስ ኣይብርከኽን እየ።